ታሪኻዊ ስምምዕ ሰላምን ምሕዝነትን ኤርትራን ኢትዮጵያን። ከምዚ ሎሚ መዓልቲ ቅድሚ 2 ዓመት ኤርትራን ኢትዮጵያን ታሪኻዊ ስምምዕ ሰላምን ምሕዝነትን ፈሪመን። ብድርኡ ቀዳማይ ሚኒስተር ኣብይ ኣሕመድ ኣስመራ ኣብ ዝኣተወሉ ዝተገብረሉ ኣቀባብላን ኣብ ገጽ ህዝቢ ኤርትራ ኣብ ውሽጥን ወጻእን ዝዓሰለ ሓበንን ሓጎስን ካብ ናይ ዝኾነ ሰብ ግምት ዝለዓለ እዩ ነይሩ። ድሕሪ ሳምንቲ ፕሬዚደንት ኢሳያስ ኣፈወርቂ ኣዲስ ኣበባ ኣብ ዝበጽሓሉ እዋን ድማ ኣብ ታሪኽ ኣቀባብላ ኢትዮጵያ ንናይ ወጻኢ ሃገራት መራሕቲ መዳርግቲ ዘይብሉ ሚልዮናት ዝተሳተፍዎ ድሙቕ ስነ ስርዓት ጸኒሕዎ። ስምምዕ ሰላም ኤርትራን ኢትዮጵያን ንህዝቢ ኤርትራ ክልተ ዓበይቲ ትርጉማት ኣለዎ። ቀዳማይ ዓቢ ዓወት እዩ። ዓወት ኣብ ልዕሊ እቲ ን20 ዓመት መመላእታ ዓበይቲ ሓይልታት ዓለም ንስርዓት ወያነ ኣብ ቅድሚት ኣሰሊፎም ንኤርትራ ንምንብርካኽን ንምጥፋእን ዘካየድዎ ኩሉንትናዊ፣ ማለት ወተሃደራዊ፣ ፖለቲካዊ፣ ቁጠባዊ፣ ማሕበራዊ፣ ዜናዊ፣ ስነ ኣእምራዊ፣ ዲፕሎማስያዊ እገዳን ኲናትን፣ ደድሕሪ ዓወት ናጽነት ዝስራዕ ዳግማይ ዓወት። ካልኣይ ድማ፣ ሰላም ምስታ ን50 ዓመት መመላእታ ብደገፍ ዓበይቲ ሓይልታት ኲናት ዘካየደትልና፣ ን80 ዓመታት፣ ዓመታት ሰለስተ ወለዶ ኣብ ግጭት ዝጸመደትና ጎረቤትና ሃገር። ኤርትራ ካብ ሰሃሮ ውግእን ወረ ውግእን ተገላጊላ፣ ኣብ ሰላማዊ ምህናጽ ከተድህብ ባብ ዘርሓወ ስምምዕ ሰላም። ስምምዕ ሰላም ኤርትራን ኢትዮጵያን ን2 ዓመት ጸኒዑ ኣሎ። እተን ትማሊ ጸላእቲ፣ ሎሚ መሓዙት ዝኾና ክልቲኤን ሃገራት፣ ኣብ ክንዲ ሓድሕደን ንምጥቃዕን ንምድኻምን ዝሰርሓ፣ ብሓባር ይመኽራን ተሓጋጊዘን ይዓያን ኣለዋ። ን20 ዓመት ዝተፈላለዩ ዝነበረ ህዝብታተን እንደገና ተራኺቡ። ኣብ ኲናትን ግጭትን ዝባኽን ዝነበረ ትሕዝቶን ዓቕምን ኣብ ህንጸት ቀኒዑ ኣሎ። ስምምዐን ኣብ ክልቲኤን ከይተሓጽረ፣ ንነዊሕ እዋን ብግጭት ኣብ ዝተሓመሰን ዝተሃስየን ዞባ ቀርኒ ኣፍሪቃ፣ መሰረት ሰላምን ምርግጋእን ምትሕብባርን ኮይኑ ኣሎ። ኣብ ደንበ ተጻባእቲ ተሰሪዐን ዝነበራ ሱዳንን ሶማልን ምስ ኤርትራ ይተሓጋገዛ ኣለዋ። ስምምዕ ሰላም ኤርትራን ኢትዮጵያን ንክልቲኤን ሃገራትን ህዝብታትን ከም ዘርብሐ ዘይከሓድ ኮይኑ፣ ከምቲ ተስፋን ትጽቢትን ዝተገብረሉ ከም ዘይሰጎመ ብማዕሪኡ ዘይከሓድ እዩ። 2 ዓመት ድሕሪ እቲ ስምምዕ፣ ሰራዊት ኢትዮጵያ ጌና ኣብ ሉዓላዊ መሬት ኤርትራ ሰፊሩ ኣሎ። ንግዳውን ቁጠባውን ዝምድናን ምትሕግጋዝን ክልቲኤን ሃገራት እውን ኣይሰጎመን። እቲ ምኽንያት ርዱእን ብሩህን እዩ። ብቐዳምነት፣ ሰላም ከተምጽኦ ግዜ ዝሓትትን ከቢድን፣ ክትዕቅቦን ከተደልድሎን ድማ ዝነውሐ ግዜ ዝሓትትን ዝያዳ ዝኸበደን እዩ። 2 ዓመት ኣብ ጉዕዞ ዘላቒ ሰላም ክልተ ሃገራት ድማ ብተዛማዲ ሓጺር ግዜ እዩ። ብተወሳኺ፣ ኢትዮጵያ ብኣዝዩ ጽንኩር፣ ዝተሓላለኸ መሰጋገሪ መድረኽ እያ ትሓልፍ ዘላ። ግጭታትን ቅልውላዋትን ገና ኣይበተኸላን። ኣብታ ሃገር ሰላም ኤርትራን ኢትዮጵያን ዓንዩ፣ ክልቲኤን ናብ ግጭት ክምለሳ ዝሓልሙን ዝሰርሑን ወገናት ኣለዉ። ብቐንዱ ጉጅለ ወያነ። ወጻኢ ካብ ኢትዮጵያ ኣብዚ ዞባን ኪንዮኡን ሰላም ክልቲኤን ሃገራት ቀንዲ ዕንቅፋት ንኽስስዑን ኣዕናውን ረብሓታቶም ዝቖጽርዎን ንኽዝርግዎ ለይትን መዓልትን ህርድግ ዝብሉን ሓይልታት ኣለዉ። ሱዳን ትሓልፎ ዘላ ብተመሳሳሊ ኣጸጋሚ መሰጋገሪ መድረኽ፣ ሶማልን ደቡብ ሱዳንን ድማ ገና ዘይተረጋግኣን ዘይደልደላን ምዃነን ተወሳኺ ጸገም ዝፈጥር እዩ። ብሓጺሩ፣ ጉዕዞ ሰላም ኤርትራን ኢትዮጵያን ኣብ ውሽጢ ዝተሓላለኸን ስግኣት ዘንጸላለዎን ዘቤታዊ፣ ዞባውን ኣህጉራውን ኩነታት እዩ ዘገም ዝብል ዘሎ። እዚ ከም ሕማም ኮሮና ቫይረስ ዝኣመሰሉ ድቦላታት ከይወሰኽካ እዩ። ዕቤትን ክብደትን ናይቲ ተዓጢቕናሉ ዘለና ዕላማን ዝገጥመና ዘሎ ብድሆታትን ግን ንቆራጽነትናን ነብሰ ምትእምማንናን ዝንቕንቕ ኣይኮነን። ተጎቢጡ ዘሎ ሉዓላዊ መሬትና ንምምላስ ብትዕግስትን ከይተሓለልናን ክንሰርሕ ኢና። ኢትዮጵያ ከምኡውን ሱዳን ማዕበላት መሰጋገሪ መድረኽ ሓሊፈን ኣብ ኣማን ክበጽሓን ኣብ መንጎና ሰላምን ምትሕግጋዝን ክድንፍዕን ዓቕምና ከይቆጠብና ክንጽዕት ኢና። ምስ ሱዳንን ሶማልን ደቡብ ሱዳንን ምትሕግጋዝና ከነዕቢ፣ ንዞባዊ ምትሕብባር ቀርኒ ኣፍሪቃ ድማ ክንተግህ ኢና። ተጻብኦ ገና ንዘይበለየሎም፣ ሰላምና ዕረ ዝጠዓሞም፣ ኤርትራ ዲል ከይትረክብ ድቃስ ንዝስእኑ፣ በቲ ፍቱንን ዕዉትን መገድና ክንምክቶም ኢና። ቅድም ቀዳድም ድማ፣ ሃገርና ኤርትራ ንምህናጽን ንምሕያልን፣ ኣብ ፖለቲካዊ፣ ልምዓታዊ፣ ማሕበራዊ፣ ባህላዊ፣ ድሕነታዊ ህንጸት ሃገር ክንረባረብ ኢና። ሓያል ብልጽግትን ኤርትራ፣ ሃረርታን ሃንቀውታን ህዝቢ ኤርትራ ኣብ ርእሲ ምዃና፣ ዓንድን ደራኺትን ዞባዊ ምትሕብባር እያ። ካልኣይ ዓመት ሰላም ኤርትራን ኢትዮጵያን ኣብ ንዝክረሉ እምበኣር፣ ዘለናዮ ዓበይቲ ዕድላትን ዘይቀለልቲ ብድሆታትን ንዘለዎ መድረኽ ብግቡእ ንግንዘቦ፣ ንተጻባእቲ ብሓይልን ብልሓትን ንምክት፣ ኣብ መገዲ ሰላምን ልምዓትን ዞባዊ ምትሕብባርን ንሰጉም።